እዚ ድምፂ ሓፋሽ ኤርትራ እዩ። ከብሒ ታሪኽ። ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ኣብ ዝሓለፈ ኣይተዓድለለይ ሰዓተይ እትብል ብቢንያም ሃይለ ዝተጻሕፈት ጽሕፍቲ ክልተ ክፋላት ብተኸታታሊ ናባኻትኩም ኣቕሪብና ምንባርና ዝዝከር እዩ። ገለ ካብቲ ኣብ ካልኣይ ክፋል ዝቐረበ ናይ ዝሓለፈ። እታ ናይ መስርዕ ቁጠባ ሓላፍነተይ ብዓቕማ ምስ ኩላቶም ኣብ ግረግር ዝነበሩ ሓለፍቲ ክፍልታት እያ ተራኽበኒ ዝነበረት። ምስቲ ኣብ ሓሊበ ዝነበረ ሓላፊ ቁጠባ ግንባር ገብረ ሲላ ከይተረፈ ብስራሕ ዘራኸበትኒ። ሃንደሳ ውድብ ብዘይካቲ ንሰራዊት ዝዕድል ግቡእ መቑነን ተወሳኺ ዝፍቀደልና መሻረፍ ነይሩ። እቲ ሓደ ናይ ስራሕ መንቀሳቐሲ እዩ። መብዛሕትኡ ስራሕና ብለይቲ እዩ ዝካወን። ብዘይካዚ ሃንደሳ ሕክምናኦም ምስኦም እዩ ተባሂሉ። ትሕዝቶ ውድብ ኣብ ግምት ኣትዩ ዝወሃበና መሻርፍ ነይሩ። ባዕሉ ገብረ ሲላ ከኣ እዩ ዝእዝዘለይ። ገብረ ሲላ ናብ ሓላፊ ወተሃደራዊ ቤት ጽሕፈት ግንባር ብስራሕ ይመላለስ ነይሩ። ሓደ መዓልቲ ስለ ዝደንጉየኒ ምስ ሓደ ኣብኡ ዝረኸብክዎ ተጋዳላይ ዕላል ከፈትኩ። መቸስ ቅልጥፍ ኢልካ ምልላይ ሓደ ካብ ባህርያት ተጋዳላይ እዩ። መኽፈቲ ዕላል እንዳ ክንደይኻ ትብል ሕቶ እያ። ኣባል ብርጌድ 23 ምንባሩን ዓንዶም ከም ዝበሃልን ነገረኒ። ኣነ ናይ ሃንደሳ ቁጠባ ኢለ ተላለኽዎ። ንሱ ሓደ ናይ ሓይሊ ወይ ከኣ ናይ ቦጦሎና ሓላፊ ቁጠባ ኢሉ ገሚቱኒ ይኸውን። ምኽንያቱ ናይ መስርዕ ቁጠባ ምስ ናይ ግንባር ሓላፊ ቁጠባ ዝራኸበሉ ምኽንያት ክረኣዮ ኣይክእልን። ዓንዶም ኣባል ናይታ ኣብቲ መጥቃዕቲ ጸላኢ ዝተኸርደናን መብዛሕትኦም ኣባላት ዝሰኣነትን ኣሃዱ እዩ ነይሩ። ከመይ እባ ነይሩ ኩነታት? ነቲ ኩነታት ካብ ስሩ ንኸትሕዘኒ ብግልጺ ሓተትክዎ። ኣንታ እንታይ እሞ ክንዝክረሉ? ኢሉ ኣዕሚቑ ድሕሪ ምስትንፋስ ሕድሮን ውዕሎን በጠለኒኡ ከዕልለኒ ጀመረ። ንሎሚ እውን ሳልሳይ ክፋሉ ሒዝና ቀሪብና ኣለና። ንምክትታልኩም ብኽብሪ ዝዕድም ኣሮን ሃንዳይ። ብርጌድና ታባታት ወዲ ጋን ንጸጋም ገዲፍና ኢና ናብቲ ጎልጎል ወሪድና። ኣብኡ ወዲ ልብሱን ብሪራይን ኣብ ልዕሊ ቶዮታ ጠጠው ኢሎም መግለጺ ገበሩልና። እቲ ግንባር ክፈርስ ምዃኑ ሽዑ እዩ ተነጊርና። ብፍላይ ቦጦሎኒና ማለት እንዳ ሓደ ንክራይን ኣውገትን ዘራኽብ ጽርግያ በቲኻ ንኣውገት ብምብራቕ ክትኣቱ ምዃና እዩ ተሓቢርዋ። ኣይንሕዝ ከብል ከሎ ብብርጌድና ተሰሪዕና ተበጊስና። ኪድ ሓዲርና ኣብቲ ዝተሓበረና ቦታ ከይበጻሕና ኣብ ምሉእ እቲ ግንባር ተኹሲ ተኸፍተ። ንሕና ጸላኢ ዝዓረደሉ ከናለ ቀልጢፍና ክንረኽቦ ኣይከኣልናን። በቲ ጸላም ብንጹር ክረኣየና ኣይከኣለን። ነቲ ከናለ ንምርካብ ነዊሕ ግዜ ወሲዱልና። ገና ኣብኡ ከይበጻሕና ድማ ጠያይት ከም ሕሱም ክዘንበና ጀመረ። ገለ እናተሰውኡና፣ ገለ እናተወግኡና ቀጸልና። ነቶም ዝተወግኡ ሓኪምና ኣብታ ዝነበርዋ ኢና ንገድፎም። ዝኾነ ጉርዒ ወይ መኸወሊ የብሉን። ሰጣሕ ጎልጎል እዩ። ረቕያ መሓመድ እትበሃል ብጸይትና ኣብኡ ተሰዊኣ። ፈጺመ ክርስዓ ዘይክእል ሰብ። ሓኪም ንሓደ ውጉእ እናሓከመ ከሎ ንሳ ትሕግዞ ነይራ። ጥይት ዙ 23 ረሻሽ ንዓኣን ነቲ ውጉእን ደሪቡ ዘቢጥዎም። እታ ጥይት ብኹሊት ረቕያ ኣትያ ነቲ ውጉእ ለኪማያ ወጺኣ። እቲ ዝገርመካ ረቕያ ሽዑ'ያ ካብ እንዳ ኣዴታት ማለት 17 መጺኣትና። ጽንሒ እናተባህለት ኣይተርፍን እየ ኢላ ኣብቲ ውግእ ኣትያ። ኣብ ፈለማ 1980 ብወገንና ኣብ ዝተወስደ ናይ መጥቃዕቲ ተበግሶ ኣብቲ ከባቢ በጺሐ ነይረ። እቲ ኣጻምእን ሌጣ ጎልጎልን ክትሓስቦ ከለኻ'ዩ ዘፍርሓካ። ብዕላል ዓንዶም ኣካላተይ ክረስን ተፈለጠኒ። መወዳእትኡ ደኣ ነቲ ከናልኦም ረኺብኩሞ ዶ? ተሃንጥየ ሓተትክዎ። ኣይረኸብ እዩ እምበር ምስ ወግሐ ደኣ ረኺብናዮ። ምስ ጸላኢ ተረኣኢና። መራሒ ሓይልና ብቐጥታ ያላ ህጁም ኢሉና። ኣጥቂዕና ካናለታቶም ተቖጻጺርናዮ። ካናለታቶም ምስ ተቖጻጸርና መከላኸሊ ስለ ዝኾነና ቁሩብ ትንፋስ ረኺብና። እቶም ኣብ ፈቐዶ ጎልጎል ዛሕ ኢሎም ዝነበሩ ውጉኣትና ሰሲሕብና ናብቲ ከናለ ኣእቲናዮም። ኣብቲ ህጁም ዝተሰውኡ እውን ነይሮም። ሓደ ኣብርሃም ቢምብና ንብሎ ብኣርፒጂ ተሃሪሙና ኣብ ምሕካም በጺሑ። ደሓር ግና ተሰዊኡ። ሓባሪት ንብላ ትርሓስ ሃይለን ካልኣይታ ሳባ ሃይለን ኣየላበዋን። ብጥይት ተሃሪመን ሽዑ ንሽዑ ተሰዊአን። ኣስማት ናይተን ርእሰ መስዋእቲ ዝፈጸማ፣ ተወጊአን ዝተረፋ፣ ነቲ ጎልጎል ሰንጢቐን ዝወጻ ደቂ ኣሃዱ እናልዓለ ከዕልል ከሎ፣ ኣብ ምሉእ ኣካላተይ ፍሉይ ተዘዝታ ተሰምዓኒ። ኣብ ዕላሉ ትርሓስ ሃይለ ኣዝያ ቀያሕ ብምንባራ፣ ሓባሪት ዝብል ሳጓ ከም ዝወጻ፣ እናሓንሳብ እውን ክሻፋ ከም ዝብልዋ፣ ለማች ጸጉሪ ርእሳ ጓል ኣስመራ ምዃና፣ ኣብ ንኡስ ዕድሚኣ ንገድሊ ከም ዝወጸትን ካብተን ኣለዋ ዝበሃላ ተዋጋእቲ ኣዋልድ ናይቲ ሓይሊ ምንባራን ገለጸለይ። ድሕሪ እቲ ከናለ ደኣ ናበይ ኣቢልኩም? ናብቲ መምርያ ክንኣቱ እኳ ቁሩብ ተሪፍና ነይሩ። ዓቕምና መዚኖም ኣጋር ጥራይ ምዃንና ምስ ፈለጡ ታንክታቶም መጺአናና። ንምብራቕ ሓሊፈን። ነታ ብጫፍ ዝነበረት ሓይሊ ኣኳሊመንኣ። በዚ እቲ ኩነታት ተቐየረ። ሓለፍቲ ብቕልጡፍ ውጹ በሉና። ኣይተዋሕጠልናን። ጀሚል ዝብልዎ ኣባልና ብፍላይ ካዝናይ እባ ኣውጹኒ እናበለ ተኹሲ ቀጸለ። ኣብ መወዳእታ መራሒ መስርዑ ወጢጡ ውሪድዎ። ካብ ከበባ ናይተን ታንክታት ክንወጽእ ብዘለና ሓይሊ ክንጎይ ጀመርና። መራሒ ሓይልና ዳምባ ንየማን ኣብል እናበለ ደጋጊሙ እነዝለቐሉ ኣንፈት ሓበረና። እቲ ዝገርመካ 13 ዝኾኑ ዝማረኽናዮም ወተሃደራት ምሳና ነይሮም። ንሳቶም እውን ምሳና ጉያ ተተሓሒዞሞ። እቲ ሕመቖምሲ ካብቲ ዛሕ ዝበለ ብረት ኣልዒሎም ከትርፉልና ይኽእሉ ነይሮም። ኣብዚ ጉያ እዚ ሰብ ሓይሉ ደኸሞ። ዝስዕበና ሰራዊት ኣይነበረን። ታንክታት እየን ከኳልማና ዝጓያ ዝነበራ። ኣብቲ ከናለ ከለና ሓጺር እግረን እየን መጺኤናና። ካብኡ ምስ ወጻእና ግና ኣምፊብያን እየን ዝጎያና ነይረን። ምስቲ ፍጥነተንን ዝዓጠቕዎ ረሽራሽን ንሳተን እየን ከድምዓ ዝኽእላ። እታ ሓንቲስ ወረ ከምዚ ሽዱሽተ እግራ ኮይና እያ ትረኣየኒ። ለምለም ሓጎስ ካብ ከናለ ወጺእና ክንጎይ ምስ ጀመርና ነብሳ ፈንጂራ። ናይ ቀደም መውጋእቲ ስለ ዝነበራ ቁሩብ ትሕንክስ እያ ነይራ። ሓንቲ ጓል ጸጋይ እንብላ እውን ከምኡ ብቦምባ ፈንጂራ ተሰዊኣ። ቀያሕ ኮርዳት ጸጉራ፣ ሓያል ተዋጋኢትን ሕውስትን። ለምለም ጓል ጎይታና እውን ርእሰ መስዋእቲ ካብ ዝፈጸሙ እያ። ለምለም እውን ኣብ ሓምሻይ ወራር ተወጊኣ ነይራ እያ። ኩላተን ካብ እንማረኽ ኢለን እየን ርእሰ መስዋእቲ ፈጺመን። ገለ ብጾት ከኣ ምዉታት ተመሲሎም ነተን ታንክታት ደቂሶም ዘሕለፍወን ነይሮም። ገሊኦም ድማ ብከላሽን ኣድራጋ ይትኩስለን ነይሮም። እተን ታንክታት ግን ዝወደቐ ኣይግድሰን፣ ንዝተኮሰለን ኣይምልሳ። ነቶም ቀዳሞት ከርክባ ጥራይ እየን ዝጎያ ነይረን። ኤልሳ ታደሰ፣ ሳራ፣ ኣብርሀት ጎይትኦም ውጉኣት ተመሲለን ዝወደቓ እየን። ሰዓት 5 ናይ ምሸት እየን ወጺኤን። ኣነ ምሰአን እየ ነይረ። ጥቓኻ መን ኣሎ ጥራይ ኢኻ ትፈልጥ። ዳሕራይ ግና መውጽኢኻ ክተናዲ ከለኻ ትራኸብ። ኤልሳ ታደሰ ኣባል ባህሊ እያ። ንሳን ጓል ጫማ ዝብልዋ ኣብርሀት ጎይትኦምን ኣነን ብሓደ ኢና ወጺእና። ሓደ 20 ዝኾኑ ኣባላት ባህሊ ኣብኡ ነይሮም። ካብ ብርጌድ ኣርባዕተ ዝመጸና ፍሉጥን ፍቱውን ኮሚሳር ሓይሊ ሰሎሙን ወዲ ዮሴፍ እውን ነይሩ። ንሱ ንባዕሉ ተሰዊኡ እዩ። መወዳእትኡ በቃ ከም ሓይልኻን ከም ዕድልካን እዩ ነይሩ። ካብ ድብያ ታንክታት ጸላኢ ክንወጽእ ዳርጋ ምስ ቀረብና እየን ገለ ታንክታትና ዘርከባ። እንተኾነ ድሮ እቲ ውግእ ተበላሽዩ ነይሩ። ታንክታትና መጺኤን ዝብል ዳሕራይ ዝተሰምዐ ዘረባ እዩ። ግደፉና ያኸ፣ ኣበይ ነይረን እየን ሕጂ ዝመጻ? እናበለት እዛ ኩላ ተጋዳላይ ኣንጸርጺራ። ዝጽበዮ ዝነበርኩ ገብረሲላ ግዜ በሊዑ መጸ። ብርክት ዝበለ መሻርፍ እንተኣዘዘለይ ተመሻኺነ እየ ዝቐርቦ። ሓቂ ይሓይሽ፣ ንዓይ ድዩ ዝድንግጸለይ ወይስ ነቲ ኣሃዱ እዩ ዝፈትዎ ይተሓባበረኒ ነበረ። ኣስተማሲለ ዝተመለስኩላ መዓልቲ ኣይትዝከረንን። ገብረሲላ ምስቲ ተፈታዊ ቁመንኡን ውቃቢኡን ተፈለኽዎ። ንምሸቱ መኪና ተጸብየን ስንቀይ ጽዒነን ናብታ ግረግረይ ኣምራሕኩ። ኣብቲ ቀዳማይ ዘይዕዉት መጥቃዕቲ ብዘይካታ መብዛሕትኦም ኣባላት ሞባእ ዝኸፈለት ቦጦሎኒ 23-1 ካልኦት ኣሃዱታትና ዳርጋ ኣይተተንከፋን። ኣብቲ ቀዳማይ ውዕሎ ታንከኛታት እንታይ መኻልፍ ከም ዘጋጠሞም ዝፈለጥናዮ ኣይነበረን። ድሕሪ እቲ ንኹሉ ተጋዳላይ ዘሕረቐ ቀዳማይ ፈተነ ግን ኣብ ኩሉ እቲ በብኣሃዱኡ ዝተገብረ ኣኼባታት እቲ ስርሒት ክድገም ኣለዎ ዝብል ቁጥዐ ዝተሓወሶ ርእይቶታት ዘነበ። ስዉኣትና ኣውገት ከም ዝተቖጻጸርናያ፣ መርሳ ተኽላይ ንሕምብስ ከም ዘለና እዮም ዝፈልጡ። ዳግማይ ናብቲ ዝተሰናበትናዮ ዕርድታትና ክንምለስ ዓገብ፣ ዓገብ ዝብል ወረ፣ ዝብል መረረ ተደጋገመ። ዝፋነኻዮ ጋሻ ኣይመለስካ ከም ዝበሃል፣ ተጋዳላይ ነቲ ዳግማይ ናብ ዕርድታቱ ዝተመልሰ ጸላኢ ነዛ ክርእዮ ጸልኦ። ድሕሪ ወርሒ፣ 18 መጋቢት 1984፣ መስርዕ ሃንደሳ ገረግር ዳግማይ ናብ ሩባ ኣልጌን ከተፍ በለት። ኣነ እውን ንብረት ቁጠባ ኣረኪበ ምስኦም ነበርኩ። እቲ ኣብ ቀዳማይ መጥቃዕቲ ታንክታት ንኽሓልፋ ካብ ሩባ ኣልጌን ዝወጸ ጸረ ተሽከርከርቲ ነተጉቲ ናብ ቦትኡ ተመሊሱ ነበረ። እንደገና ንኽወጽእ ከኣ ናይ ሓደ ምሸት ሃልኪ ሓተተ። የግዳስ ድሮ መጥቃዕቲ ኣብ ኣካላት ዝፍጠር ተወሳኺ ጸዓት ኣሎ። ብዘይ ብውን 10 ሳዕ ነተጉቲ ምቕባርን ምውጻእን ዝለመድናዮ መናብርትና እዩ ዝነበረ። ውሕጅ ክራማት ቀንዲ ተጻይና እዩ። ገፋፊጡ ከይወስደልና ኩነታት ዝናብን ውሕጅን ብደቂቕ ኢና ንከታተል። ኣብ ከባቢ እቲ ነተጉቲ ዝተቐብረሉ ቦታ ደሃይ ህበይ እንተሰሚዕና እውን ከተሳጉግ ኢኻ ትውዕል። እንሓንሳብ ከኣ ጸረ ሰብ ነተጉቲ ረረጊጸን ኩስትር የብልኦ። ንሱ እውን ብግዲኡ ኩስትር የብለን። ጽባሕ ናይቲ ነተጉቲ ክነውጽእ ዝሓደርናሉ ለይቲ፣ ኣብ ደድፍዑ ዝነበረ ተጋዳላይ ንሰማይ ኣንቃዕረረ። ሳሕቲ ዘጋጥም ብርቂ ነገር ተቐልቀለ። እሙን ዋሕስ ተጋዳላይ። እቲ ነበልባል ክጠፍእ ዝጸንሐ ሰማይ ብጽቡቕ ደበናን ግመን ተሸፈነ። ኣባጅጎ ሒዝኩሞ ዘለኹም ሓዊ ይኣኽለኩም ዝበለ መሰለ። ሰዓት ፋዱስን ፈረቓን እዩ ዝነበረ። መዳፍዕና፣ መዳፍዕ ሰራዊት ሓርነት በብኹርንዑ ክንቁ ጀመረ። ኣባላት ከቢድ ብረት ኣቐዲሞም ዝኣሰሩሉ ቦታታት ተቐጥቀጡ። ጨው ቀትሪ ሰራዊት ጸላኢ ተመሲሑ ረፍ ኢሉሉ ኣብ ዝነበረ ሰዓት፣ ነቲ ከም እሳት ዘቃጽል ምድረ ሰማይ ዝደፍር ተኣምራታዊ ሓይሊ ክህሉ ትጽቢት ኣይገበረን። ጸላኢ ድሕሪ እቲ ቀዳማይ ፍሽለት ወርሒ ኣብ ዘይመልእ ግዜ ህዝባዊ ሰራዊት ተመሊሱ ከጥቅዕ ይኽእል እዩ ዝብል ትጽቢት ፍጹም ኣይነበሮን። በዚ ድማ ሽዑ መዓልቲ ኣጋ ምሸት በራስ ኣብ ዝተባህለ ሓውሲ ደጀኑ ባህላዊ ምርኢት ንኸቕርብ ኣብ ምድላዋት እዩ ዝነበረ። ካብ ኣዲስ ኣበባ ብዝመጹ ጉጅለ ባህሊ ዝቐርብ ምርኢት ኣዋርሕ ወይ ዓመታት ኣቑጺርካ ዝርከብ ድንቂ መደብ እዩ ነበረ። ኣጋር ሰራዊትና ምሸት ንኸይፈዝዝ ቁሩብ ቀም ኣበለ። ኣብቲ ጸምጸም በረኻ ድሕሪ ነዊሕ ግዜ መንፈስካ እተሐድሰሉ መደብ ብሃንቀውታ እናተጸበኻ፣ ካብ ሕልማዊ ገነት ብሃንደበት ናብ ክውንነታዊ ገሃነበ እሳት ምእታው ክንደይ ኮን ይኸብድ። 130ን 122 ሚሊ ሜተር መዳፍዕ ጸላኢ ግብረ መልሲ ኣጽዓቐ። ወዲ ኸባብ ተጸጋዕ ናብ ከውሒ፣ በዓቲ እቶ ክብል ጀመረ። መስርዕና ኣብ እግሪ ታባ ሰላም ተጸጊዓ ተጸበየት። መቸም ሓለፍቲ ንኣባላቶም ተጸግዑ እናበሉ ንባዕሎም ትሁር ምባል ኣይሓድጉን። ናብቲ ብቕድሜና ኔው ነጀው ዝብል ዝነበረ ወዲ ኸባብ ጠመትኩ። ብሓዴና ካብ ከበሳ ተቐይርና ናብቲ ግንባር መጺእና። ኣብ ውሽጢ እቲ 5 ዓመት ርእሱ ፍጹም በሪሓ ነበረት። ነብሱን ሓይሉን ግና ታህ ኣይበለን። ነታ ግትር ዝበለት ኣፍንጭኡ ጠቒስካ ኣፍንጫ ማግ እንተ ኢልካዮ ክጥሕረካ እዩ ዝደሊ። ስዉእ ሃብተስላሴ ጎደይቲ ክጫረቑ ከለዉ ዝብሎ እዩ። ማግ። ማግ ኣፍንጫ ውጥውጥ ዝበለ ስርሓት ኣሜሪካ ወተሃደራዊት መኪና። ዘናውጽ ደብዳብ ቀጸለ። ናይ ወገንን ጸላእን ዳርባ ቦምባታት ብልዕሌና ሓለፈ። ጎልጎል ማህሚመት ጸላኢ ወርትግ ምስ ተመካሓላን ብታንክታትን መዳፍዕን ምስ ጠርነቓን እዩ። በዚ ተኣማሚኑ፣ ንሳቶም ናይ ጎቦታት፣ ንሕና ናይዚ ጎልጎል ጎይቶት ኢና እዩ ዝብል ዝነበረ። ባዕልኻ ናእዳ ቅጫ ዘንገዳ ኣይንገሩ። ታንክታትናን ድሩዓት መካይንናን ገዓሪ ድምጸን ኣሰንየን ብማሕንቆ ሩባ ኣልጌን ተቐልቀላ። ካብ ነፈርቲ ንምኽዋል እልብ ዝተባህለ ከም ሓረግ ዘስፋሕፍሐ ተኽልየን ተጎልቢበን። ክንቀሳቐሳ እንከለዋ ኣብቲ ሩባ ዝነበረ ዕሙር ኣግራብ ዓዳይ ተንቀሳቒሱ ዝመጽእ ዝነበረ መሰለ። በብሓደ ቆጸርክወን፣ ሸሞንተ በጻሕኩ። ሰንሰለት እግረን ታንክታትን ኣምፊብያንን እየን። ክንደን ዝኣኽላ ብሩባታት ሽግለትን ወድጋንን ከም ዝህልዋ ድማ ገመትኩ። ምናልባት ብመንጎ ታባታት መሪሕን ፍጻሜታትን ዝኣትዋ እውን ኣይሰኣናን ኢለ እውን ሓሰብኩ። ጸላኢ 30 ዝኾና ታንክታት ክንደን ዝኣኽላ ድሩዓት መካይንን ከም ዝነበርኦ ብመጽናዕቲ ተረጋገጸ። ያላ ተሰራዕ፣ ተሰራዕ! ወዲ ኸባብ ዓው ኢሉ ትእዛዝ ሃበ። ቀዲሙና ድማ ናብ ጽርግያ ገጹ ሓለፈ። መስርዕ ታንክታት ኣብ ቅድሜና ደው በላ። መራሕቲ ጋንታታት፣ ገለ መድፋዓጂታት ተኸታቲሎም ወረዱ። ሓደ ካብቶም መድፋዓጂታት ኣብ ጥቓ ታንኩ ምስ ዝነበሩ ይመስለኒ። ርሓቕ ኣንታ ወዲ፣ ሰብ ሰብ እዩ ዝሽትታ ዘሎ እዛ ታንከይ። ሎሚ ንዘማች ብጥይት እውን ኣየውድቐንን እየ። ክስታረራ ጥራሕ እዩ ዘለወን ኢሉ ብሓውሲ ፈኸራ ተመክሐ። ታህዲድ ነብስኻ ንምርስራስ እውን ሓጋዚ እዩ። እቶም ታንከኛታት ንእሽቶይ ምድንጓይ ጸርጸር ክተብሎም ተዓዘብኩ። ሎምስ ዓይኒ የብለይ ስኒ የብለይ ክድቕድቕወን እዮም መስለኒ በልኩ። በቲ ሕሉፍ ርእሰ ምትእምማን ዝዓሰሎ ኩልንትናኦም ከኣ ነብሰይ ብሓበን ተመልአ። ሸዊት ሰብ ወዲ ኸባብ ናብተን ታንክታት ክውዝዓና ጀመረ። ናባይ ጠመተ። "ንስኻ ኣብዛ ጽርግያ ትጸንሕ፣ መካይን ካብ ጽርግያ ከይወጻ ትሕብር" በለኒ ኣሕጽር ኣቢሉ። ሰንበድኩ። እዛ ልበይ ምሉቕ በለት። ኣብ ኣፉን ዕርበቱን እዩ ነጊሩኒ። ዘይሕጉስ ስምዒትካ ክተንጸባርቖ ዘውቅሰካ ኣይኮነን። እንተ ንምዕጫጭ ግን ናይ ካልኢት ግዜ እውን ኣይነበረትን። ዝተዋህበካ ትእዛዝ ዕረ እናጠዓመካ ምጉሳም ጥራይ እዩ። ምኽንያቱ ብሰንኪ ነታጒ ዝስዕብ ሓደጋ ርዱእ ስለ ዝኾነ። እቲ ከባቢ ተር ኢሉ ብዝተፈነወ ሃሳስ ሰማያዊ ትኪ ታንክታት ተዓብለለ። ታንክታት በዓል 40 ሚሊሜተር ተጎታቲ ዝጸዓና ተሽከርከርቲ ኣኸቲለን ንቕድሚት ተመርቀፋ። ብብዝሒ ናይቲ ኣጽዋር ተገረምኩ። ኣበይ ተዓቒሩ ዝነበረ እዩ ከኣ በልኩ መላሲ ንዘይብለይ። ቅልጣፈን ኣዘዋውራን ናይቶም መራሕቲ መካይን ሓደ ኣላ፣ ወይ ከትርፉና እዮም ወይ ከነትርፎም ኢና ዝብል መሰለ። በይነይ ተረፍኩ። ብቕድመይ ታባ ሰላም ብገዚፉ ከዊሉኒ ስለ ዝነበረ ዘማዕድዎ ኣይነበረንን። ዝሓልፍ ምስ ሓለፈ ሩባ ኣልጌን ጸጥ በለ። በዓቲ ኣናድየ ተሸጉሺጐ ኣብኡ ተጋደምኩ። እምበኣርከስ ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ሳልሳይ ክፋል እዚ ዝተኸታተልኩሞ እዩ ነይሩ። ራብዓይ ክፋሉ ኣብ ዝቕጽል ከነቕርቦ ኢና። ንስለ ምክትታልኩም ኣመስግን። ሰላም። ዝሓለፈ።